immediate ceasefire as part of its interim judgment expected in a matter of hours in a case being brought under the Genocide Convention. If it goes ኣቓልቦ ዓለም ዝሰሓበ ክርክር ደቡብ ኣፍሪቃን እስራኤልን። ሰላም ሰላም፣ ከመይ ትውዕሉ ዝኸበርኩም ተኸታተልቲ መደብና? ንሎሚ ኸኣ ኣቓልቦ ዓለም ዝሰሓበ ክርክር ደቡብ ኣፍሪቃን እስራኤልን ኣብ ትሕቲ ዝብል ኣርእስቲ ንዝወፀ ጽሑፍ ናባኹም ነብሎ። ስለ ምክትታልኩም ኣቐዲምና ነመስግን። ኣብ ዝሓለፈ ሳምንታት እስራኤል ብኽሲ ደቡብ ኣፍሪቃ ብዛዕባ ኲናት ቃዛ ኣብ ልዕሊ ሰላማውያን ፍልስጤማውያን ዝወርድ ዘሎ መቕዘፍቲ ኣብ ዘሄግ ናብ ዝርከብ ኣህጉራዊ ቤት ፍርዲ ገበን ተጸዊዓ ቀሪባ ነይራ። እቲ መጋባእያ ኣብ ልዕሊ እስራኤል ዘሕለፎ ውሳኔ እስራኤል ነቲ ውግእ ከተቋርጽ ዝእዝዝ ኣይነበረን። ይኹን እምበር ነቲ ደቡብ ኣፍሪቃ ዘቕረበቶ ክሲ ክነጽጎ እዩ ዝብል ሓሳብ ብዓብላሊ ብማዕከናት ዜና ዓለም ክቃላሕ ቀኒ ነይሩ። እቲ ቤት ፍርዲ ነቲ ክሲ ተቐቢሉ ውሳኔ ምሕላፉ እምበኣር ብሓያሎ ወገናት ከም ታሪኻዊ ተባሂሉ ይሕሰብ ኣሎ። ብፍላይ ኣብ ማእከላይ ምብራቕ ዘሎ ምስ ጉዳይ ፍልስጤማውያን ዝደናገጽ ማሕበረሰብ ነቲ ውሳኔ ብኣድናቖት ከም ዝተዓዘቦ ተራእዩ ኣሎ። እስራኤል ብዝከኣለ ዓቕሚ ጃምላዊ ህልቂት ከይትፍጽም ዘዘኻኽር ሓደ ካብ ትሕዝቶ ናይቲ ውሳኔ ክኸውን እንከሎ፣ ከም ካልኣይ ዝቐረበ ኸኣ ናብ ግዝኣት ቃዛ ረድኤት ብቕልጡፍ ብዘይ ዕንቅፋት ክኣቱ ዝእዝዝ ውሳኔ እዩ ነይሩ። እዚ ውሳኔ እዚ ክልቲአን ሃገራት ማለት ደቡብ ኣፍሪቃን እስራኤልን ከም ዝተጸበይኦ እኳ እንተዘይነበረ፣ ድሕሪ እቲ ውሳኔ ዝተሰምዐ መረረ ግን ኣይነበረን። እስራኤል እቲ ክሲ ከም ዘለዎ ክጓሓፍ ደቡብ ኣፍሪቃ ኣብቲ ጉዳይ ዘእቱ ምኽንያት ከም ዘይብላ እያ ተማጒታ። ደቡብ ኣፍሪቃ ብወገና ስለቶም ባዕላቶም ክማጎቱ ዘይከኣሉን ኣብ ናይ ውግእ ጸበባ ዝርከቡን ፍልስጤማውያን ኮይና ክሲ ናይ ምቕራብ መሰል ከም ዘለዋ መልሲ ሂባ ነይራ። እቲ ቤት ፍርዲ እስራኤል ብዝከኣል መጠን ጃምላዊ ህልቂት ከይትፍጽምን ረድኤት ከይትዓግትን ምእዛዙ ጥራይ ተኽእሎታት ጃምላዊ ህልቂትን ረድኤት ምዕጋትን ክህሉ ከም ዝኽእል ከም እተኣመነ ዘመላኽት ምዃኑ ወሃብቲ ርእይቶ ክገልጹ ተሰሚዖም። እቲ ውሳነ ፈተውቲ እስራኤል ንዝኾናን ኣብዚ እዋን ሓገዛት ክምጥዋ ዝረኣያ ዘለዋ ሃገራት እውን ዝትንክፍ ክኸውን ይኽእል እዩ። ደቡብ ኣፍሪቃ ዘቕረበቶ ክስታት እስራኤል ኣብ ቃዛ ጃምላዊ ህልቂት ትፍጽም ከም ዘላ፣ ህልቂት ከይፍጸም ናይ ምክልኻል ስጉምቲ ዘይምውሳዳ፣ ንህልቂት ዘለዓዕሉ ጎስጓሳት ከይካየድ ዘይምኽልካላ፣ ኣብ 1948 ዝተኸተመ ውዕል ምክልኻል ጃምላዊ ህልቂት ትግህዝ ከም ዘላ ዘጠቓለለ እዩ። እቲ ንጉዳያት እናወንዘፈ ንሓያሎ ዓመታት ብቆጸራታት ክጓዓዝ ዝረአ ኣህጉራዊ ፍርዲ ገበን ከኣ ዳርጋ ልሙድ ብዘይኮነ ኣተሓሕዛ ክበሃል ዝከኣል ንህጹጽነት እቲ ኣብ ማእከላይ ምብራቕ ዘሎ ኩነታት ኣብ ግምት ብምእታው ኣብ ዝቐልጠፈ ግዜ ነቲ ጉዳይ ክሪኦ ተበጊሱ። እቲ ቤት ፍርዲ ብቐዳምነት ነቲ ጉዳይ ኣብ ትሕቲ ስልጣኑ ክሪኦ መሰል ኣለዎ ድዩ ዝብል እዩ ነይሩ። ብመሰረት ውዕል ምክልኻል ጃምላዊ ህልቂት ሕቡራት ሃገራት ደቡብ ኣፍሪቃ ከሳሲት ኮይና ክትቀርብ ዘኽእል ኣከራኻሪ ነጥብታት ከም ዘሎ ብምእማን ግዳ ነቲ ክሲ ተቐቢልዎ። ድሕሪ እቲ ውሳኔ እስራኤል ቤት ፍርዲ ዘሕለፎ ብይን ኣብ ተግባር ኣውዒላቶን ኣየውዓለቶን ዘረጋግጽ ምስክርነት ኣብ ውሽጢ ወርሒ ከተቕርብ ተኣዚዛ ኣላ። ግና እቲ ቤት ፍርዲ ውሳኔታቱ ከተግብር ዘገድደሉ ስልጣን የብሉ። ትእዛዛቱ እናጠሓሰ እንተ ደኣ ቀጺሉ እቲ ጉዳይ ናብ ባይቶ ጸጥታ ሕቡራት ሃገራት የሕልፎ። ደቡብ ኣፍሪቃ ኣብ ዘቕረበቶ ክሲ ንባዕሉ ዘይነጸረ ነገራት ከም ዝነበሮ ገለ ወገናት ይገልጹ እዮም። ኣብ 7 ጥቅምቲ ካብ ቃዛ ናብ እስራኤል ዝወረረ ሰራዊት ሓማስ ኣብ ልዕሊ ሰላማውያን ሰባት ዘውረዶ መቕዘፍቲ እስራኤል ንርእሳ ክትከላኸል ከም ዝበጋገሳ ዘመላኽት ነጥቢ የብሉን። ብኸምዚ ኩነታት ዝውላዕ ኲናት ሰላማዊ ሰብ ከይተለከመ ዝካየደሉ ናይ ውግእ ሕጊ ከም ዘየለ ኩሉ ዝግምቶ እዩ። ሚዛናዊ ዝበሃል መጠነ ሞት ሰላማውያን ክንድዚ ዝኣክል እዩ ዝብል ኣሃዝ ህዝቢ ሕጊ እውን የለን። ወተሃደራዊ ዓቕሚ እስራኤል ምዕቡል ብምዃኑ ግና እንተ ደኣ ተደልዩ ብዝከኣል መጠን ሰላማውያን ሰባት ከይለከመት ብጸቢብ ብልሒ ኲናት ከተካይድ ትኽእል ትኸውን ኢልካ ምሕታት ይከኣል ይኸውን። እዚ ኮይኑ እቲ ካብ ክልቲኡ ወገን በዚ ኲናት ዝጠፍእ ህዝቢ ክንጻጸር ከሎ ፍልስጤማውያን ዝህብዎ ጸብጻብ ኣዝዩ ብዙሕ እዩ። ክሳዕ እቲ ፍርዲ ዝተዋህበሉ እዋን ጥራይ ኣስታት 25,000 ምዉታት፣ 65,000 ቁስላትን ፍልስጤማውያን ነይሮም። እቲ ቤት ፍርዲ እውን ነዚ ኣጸቢቑ ኣብ ግምት ምስ ኣእተወ እዩ እስራኤል ብዘለዎ ዓቕሚ ጃምላዊ ህልቂት ከይፍጸም ክትከላኸል ከም ዘለዋ ዝኣዘዘ። ዝኸበርኩም ተኸታተልቲ መደብና፣ እዚ ብናሽናል ኢንተረስት ዝወፀ ጽሑፍ ኣብ ጉዳይ ክሲ ደቡብ ኣፍሪቃ ንእስራኤል ዝወፀ እዩ። ስለ ምክትታልኩም ነመስግን። ብሩኽ ምሸት። Nice to see you after all these years. How many Azanis have we been down there? John's wife. Hi, how do you do? Addressed, would be addressed by the court. And I believe if you read the convention very carefully, the matter of how a war or conflict is conducted is not elaborated. I would have wanted that the word cessation is included in the judgment. I have no